سلام نايل معنت ناي فيلم دهسسانا خنريكم زوسنا برن زبل ناي وانجل فيلم يو فيديوكم تفتوى سلازي تاراتر لايك سبسكرايب مقبار كساب مجرش حاويرغم نخد صنحي تحساسب ماليندا بمكينة نام نداج ماديان تخيد فيلم يجمر سيجاران مسحب كان مكينة توصمو مكينة نداج نابز ملسب تخيد سيجارة يسحب سلو زلو ماليندا أم نداج بومبا خوينخا سيجارة مسحب زومصو أحادقات نقرو سيجارة مسحب خلخلو يزبل صحف أو قرن ولا انتهلو نقر قن اتسب دانتا يبولن اتزمورز خايبوتا تخكل ايخون انتبلو النسو دما بنديت ددب سب كم زيخون بمزرابيت انقغاه اتسب حديقا نابت ماديا وشت زلو شقوت اتو شيلاي دما اتقزان خطو صريت نقرا اتقزان مصراي خدانا تغير امان قدا بسكوتنا مرسة زلو ود ترخبو حريف زخونه بسكوت نقرمو تزيفوتيو غنزو كم تملسل تنقرو سماوالا انت نقرتو نعا ادليت سلزي بلو قدي فواي غيد اتقزانا صريتنا هلوت ماليندا ابت ماديا زسالة فوتا تري بننجت حادثة يمصمو نسانا هلوت اتشنت بيتخطقم كم زي خلي نقرا شيلاي زتفالا ليا دكان استيز قورو فوتو ناتسالتنا هلوت ماليندا مسمصت دما كسيلة كتبلامو بزيت فولتو فيديو غريزة أو إنترنت لوكو أب ساعات حد ما ترسب أبتنا داج ماديات طويبل كم ماكينة بيوصمو شقوطو أب دحريت يأتو بيلي بال مالين دادما تلالا يومو كابا خوصاي خلي سراحتن يالو ديلي تيقا وسيخو سيقاراون كم زلنا تيقان هلوه حانتناي بوليس مكينات مصر قدم مالين دا فوتون تريو زنبرت بوليس كم مكينة يورد بيلي دما أوج تخينو نت بوليس كاتاتلو بزيد ماشي لاي تخرطاي سحبامو انتاي كمز دلية تطيقو كوندوم يقلش كمز اللي ينقرا نزي 5 دقيقة تقلش بمبال حدا كوندوم تبو او دقا ماليندا نت بوليس بحدش مكينو نخنق اساقسا تحطو سرح سلز بزحني حز ايخونني بلا ناب سرح بوتو نخوسدا خونا إلا كم اتسر تنقنو رسو دما صنيحو كمز وسدا قالي اتولا امو بنا نمقزا ناب تشقي اتو بيلي نابت شنتبت انت اتو اتو بوليس دما قرشن مخفال يخيد ماليندا نت بوليس نخالاي غزي فوتو تسولو مسبلت شيلاي تخري لامو تدناغيص موبايلا تودقا اتو بوليس دما كاب سراح تدويلو وي وص شيلاي ماليندا سبات تحاوي فوتو بمساله تصرفا ماليندا سيجاران مسحا دغن توص بنديت تذكي ناوشتن تملس بيلي شغوت يدقن لامو او غون شيلاي نختخوني نغرا ማንም ሰብ ንሙጉዳ ከምዘይ መጸና ገንዘብ ንምንታይ ከም ዘድልዮ ምዝራብ ጀመረ ዝኾነ ሰባት ገንዘቦም ተዘይመሊስሎም ከም ዝቀትሉ ወይ ዛረብ ሽላይ ቤት ዘረባ ተሳላችያ ዘምጽካ ቀልጢፍካ ወድ በለቶ ኣብቲ ካሸርና ኣብቲ ካዝና ዘሎ ቅርሺ ንኽህብኦ ይዛረበን ሽላይ ካብቲ ማናጀር ወጻይ እቲ ቁልፊ ኣብ ኻሊእ ከም ዘየሎ ትነግሮ ኣብቲ ገንዘብ መቐመጥ ድማ ካብ $100 ዘይበልጽ እዩ ነይሩ ምኽንያቱ መውዛሕትዮም ሰባት ብክሬዲት ካርዲ ስለ ዝኸፍሉ እዩ ትክክለኛ ሽጉጥ ከም ዘይኾነ ተዛረቦ እሞ ቤል ድማ ተናዲዱ ይትኩሰላ ማሊንዳ ነቶም ሰብ ገንዘብ ንምኽፋል ክንደይ ከም ዘድልዮ ትጥይቆ ንዕኡ ንምሕጋዝ ከም እትደልብ ብምዝራብ ናይ ትካዝና ቅርሺ ንምምጻእ ትኸይድ እቲ ቅርሺ ናብ ቦርሳ እናገበረት እናሃለወት ክልተ ደንበኛታት ያቱ ዘጠራጥር ነገር ንኸይትገብር ድማ የጠንቅቃ ماليندا نبعلا مستواتر امو بيلين مملال ناي شميزا قلف تفتح نتوم دنبنياتات ملس بزي مملاسا چنقت يوسخ بيلي دما نتخونتات ناتخاتات ليركب نتسب اي ملسي نختبو مسيلا ناي بوليس الكتبو ماليندا تمصمو نتو ورقت تترفو بمجرشا مسوصو بيلي مصمو اتبورسا نختبو ينقرا قدم مهابا نابي كم زخيد تطيقومو حبيراتو نختخيد كم تدلت نقرو نسجن سلازي دليه چقچق يجمر بدنگت دما كماليندا اتو بورسا يمنطلا شلاي دما خلت دقانستيو بشغط مفررحو فرح كم زخونت نو بيلي نديتو مقصاري اويمو شلاي غوتيتي يدربا ماليندا دما اتبري قليفا سلكا دما نختو بو يفررحا ناب دحريت انتوسدا دما ميليندا فريحه ططو تبل قدم زفتحو قلفي تعصومو تكس بنا بزي من مسمعيت نابيدا تفسسو ناب دحريت بمخدما نابيلي تفسسولو مليسا بناي بار حدقا مطفي وقيعة روسو تسحطو اوزو دقل ساعات جن ايدو ابت ملاج سلازنبرا يتكس امو شيلاي تموت
ምስ ነቕሓ ማሊንዳ እቲ ክፍሊ ዓጽያ ናይ ሽላይ ኣስክሬን ድማ እናጠቕለለት ይርያ። ማንም ሰብ ንምቕታል ከም ዘይደለየ እናተዛረበ ክለዓል እንተበለ ምስ ወንበር ተኣሲሩ ከም ዘሎ ይርኢ። ማሊንዳ ምንም ድምፂ ከየውፀት ኣብ ቅድሚቱ ኮፍ ትብል። ቅድም ንምንታይ ከም ዘይወሰዳ ትጥይቆ። ቤሊ ድማ መሳርሕቱ ከይመፁ ንክትፈትሖ ይነግራ። ካብ መጀመርያ ጀሚሮም ሓደ ቡድን ከም ዝነበሩ ትነግሮ። ቤሊ ድማ ስለ ዘይኣመና ከም ዝሓሰያ ይነግራ። ይሕሞ ከም ዘሎ ምስ ነገራ ካብቲ ሹቕ መድሓኒት ተምፅኣሉ ትኸይድ። ብደገ ድማ ኣቕሓ ዝገዝእ ሰብ ንኽተእትዎ ይነግራ። ቤሊ ሓቢሮም ንምውፃእ ይጥይቃ እሞ ማሊንዳን ግን ፍቕረኛ ከም ዘለዋ ትነግሮ። እቲ መድሓኒት ድማ ትቦ። ነገር ግን ናይ ፀረ ቃንዛ መድሓኒት እንተይኮነስ ናይ ስምዒት መላዓሊ እያ ሂባቶ። ማሊንዳ ድማ ምስኣ ንምኻድ ከም ዘይደለየና ይሕሱ ከም ዝነበረ ትነግሮ። ዓይኑ ብምሽፋን ድማ ንኽትደፍሮ ትውስን። እዚ ከም ዝፍጠር ዝፈለጠ ቤሊ ድማ ዕግርግር እናበለ ናብ መደርደሪ ይጋጮሞ ይወድቕ። ማሊንዳ ድማ እቲ ቅርሺ ሒዛ ትወፅእ እሞ ቅድም ዘንኳሕኳሓ ዝነበረ ሰብ ድማ ተእትዎ። እኹል ቡና ከም ዘየለ ምስ ነገራ እቲ ሰብኣይ ከይረኣያ ድማ ሽጉጥ ናብ ክሳዳ ትድቅን። መሊሳ ሓሳባ ብምቕያር እቲ ሽጉጥ ተውርዶ። እናበኸየት ድማ እቲ ሰብኣይ ለቂቑ ንክወፅእ ትነግሮ። ብድንገት ናይ ሽላይ ኣፍቃሪ ሄሪ ይመፅእ እሞ ስለ ሽላይ ይጥይቃ። ወፂያ ምስ በለቶ ስልኪ ይድውለላ እሞ እታ ስልኪ ግን ኣብ መሬት ኮይና እናፀውዐት ይረኽባ። ኣፍቃሪኣ ንኽልተ ደቂቓ እንኳን ስልካ ዘይትገድፍ ብምባል ይጠራጠር። ማሊንዳ ድማ ብፍርሒ ምስ ወዲ ናብ ሆቴል ከም ዝኸደት ትነግሮ። ንሱ እውን ይኣምና እሞ ናብ ቀረባ ዝርከብ ሆቴል ይኸይድ። ነታ ኣስክሬን ንምቕባር ናብ ደገ እንትወፅእ እቶም ሰብ ሞተር ይመፁ። ስለ ቤሊ ይገልጹላ እሞ ሪኣቶ እንተኾነት ይጥይቕዋ። ማሊንዳ ድማ ከም ኣስክሬን ምቕባር ዝኣመሰሉ ወንጀላት ምስራሕ ትኽእሉ ዶ ኢላ ትጥይቖም። ናብ ውሽጢ ንምእታው እንትምክሩ ማሊንዳ ሽጉጣ ተውፅእ። ንሶም እውን የውፁ። ነገር ግን ኣብቲ ከባቢ ካሜራ ስለ ዘሎ እቲ ሓላፊኦም ኣውርድዎ ይብሎም። ቤሊ ንምእላሽ ይኸዱ ከም ዘለውና ተዘይረኸይዎሞ ተመሊሶም ከም ዝመፁ ይነግርዋ። ልክዕ ምስ ኸዱ ናብ ክፍላ ብምእታው ናይ ካሜራ ቅዳሕ ንምጥፋእ ምስባር ትጅምር። እምቢ ምስ በላ ናብ ደገ ሲጋራ ሒዛ ትወፅእ እሞ በዚ ድማ ጠቕላላ እቲ ገዛ ንምቅፃል ትሓስብ። ክልተ ጎማ ነዳዲ ትመልእ እሞ ናብቲ ገዛ ተኣቱ። ክተፍሶ ምስ በለት እቲ ፖሊስ ይመፅእ እሞ ተጋጉይ ሽጉጥ የቀባብለላ። ኣጣራጣሪ ነገር እንተረኣየት ይጥይቃ። ናይ ቤሊ መኪና ይእልሻ ከም ዘለና ነገር ግን እቲ ቁልፈ መኪና ስለ ዘሎ እቲ ሽፈር ኣብ ቀረባ ክኸውን ከም ዝኽእል ይጥርጥር። ናይ ካሜራ ቅዳሕ ክርኢ ከም ዝደለየ እንትጠይቃ ድማ እቲ ቁልፊ ምስ ዶያን ከም ዘሎ ትነግሮ። እናደወለላ እናሃለወ ሽጉጡ ቀስ ኣቢላ ናብ ጅባኣ ተእትዎ። ማሊንዳ ኣጣራጣሪ ሰብ ከም ዝረኣየት እና ብፀሊም መኪና ናብ ሆቴል ከም ዝኸደ ትነግሮ። እቲ ፖሊስ ነቲ ገዛ እናዘረ ምርኣይ ምስ ጀመረ ማሊንዳ ድማ ብንዴት ትበክ በለት። እናዘረ እናሃለወ ድማ ብድሕሪት ወንጀለይ ከየጋልፀኒ ብምባል ዝደቀነቶ ሽጉጥ ምልስ ምስ በለ ተውርዶ። ስልኪ ቁፅሩ ይህባ እሞ ናብ ሆቴል ይኸይድ። ናብቲ ክፍሊ ምስ ተመለሰት ድማ ቤሊ ተፈቲሑ ትረኽቦ። እቲ ሹቕ ንመቀፃል ድማ ነዳዲ ተፍስስ ጀመረት። ብድሕሪት ድምፂ ትሰምዕ እሞ ጠጠው ተብል። ብድንገት መብራህቲ ትጠፍእ። እቲ በሪ ድማ ኣይኽፈትን በላ። ቤሊ ድማ እናተዛረበት ብድሕሪት ይመፃ። ኣብ መሬት ዘሎ ነዳዲ ተርእዮ እሞ እቲ ሹቕ ሙሉእ ከም እተቃፅሎ ትነግሮ። ሄሪ ይመፅእ እሞ ንኽትኸፍቶ ይነግራ። ብድሕሪት በሪ ንምምላጥ ትሙኩር። ቤሊ ግን ቀዲሙ ወፂኡ ነቲ በሪ ብደገ ዓፂዎ። ቤሊ ናብ ሄሪ ይኸይድ እሞ ማሊንዳ ንሽላይ ከም ዝቐተለታ ይነግሮ። ምስ ማሊንዳ እናተዛረበ እናሃለወ ቤሊ ብድሕሪት ይሓንቆ እሞ ይመውት። ናይ ሄሪ መኪና ድማ ይወስዳ። ማሊንዳ ናብ ፖሊስ እናደወለት እናሃለወት ቤሊ ነቲ በሪ ብመኪና ይወቕዖ። ይቅርታ ንክገብረላ ዋላ እንተለመነት ንሱ ግን ብንዴት ይትኩሶላ። እቲ ሽጉጥ ነዳዲ ነኺኡ ስለ ዝነበረ ምቅፃል ይጅምር። ምስ ደርበዮ እቲ ሹቕ ሙሉእ ምቅፃል ጀመረ። ማሊንዳ ዋላ እንተምለጠት እግራ ተጎዲኣ ኣላ። እቲ ፊልሚ እንትዛዘም እቲ ፖሊስ ማሊንዳ ናብ መኪና የእትዋ። ቤተሰብ እቲ ቪድዮ ከም ትፈትውዎ ተስፋ ይገብር። ላይክ፣ ሰብስክራይብ ናይ ድኻምና ውፅኢት እሞ ምግባር ከይርሳዕ።